ኣብ ዝሓለፈ ዓመት ካብ ዝተፈላለየ ዞባታት ብወለንትኦም ኣብ ከርከበት ክጣየሱ ዝመረጹ ሓረስቶት ብመንግስቲ ደገፍ እናተገብረሎም ብዘካየድዎ ጻዕሪ ርቡሕ ምህርቲ ከም ዝሓፈሱ ተገሊጹ። ነዝን ካልእ ንጥፈታት ናይቲ ፕሮጀክትን ብዝምልከት ወኪል ኤሪና ኣካል መብራህቱ ንዘዳለዎ ጸብጻብ ሸዊት ገብረ ብርሃን ከተንብቦ እያ። ኣብ 2016 ካብ ዝተፈላለያ ዞባታት ኣብ ፕሮጀክት ሕርሻ ከርከበት ክጣየሱ ዝመረጹ ኣስታት 700 ሓረስቶት ዘድሊ ሓገዛት እናተገብረሎም ርቡሕ ምህርቲ ከም ዝሓፈሱ ኣካያዲ ስራሕ እቲ ፕሮጀክት ኣቶ ታደሰ ፍስሃየ ንኤሪና ሓቢሩ። እቶም ሓረስቶት ከከም ዘፍሰስዎ ጻዕርን ዘካየድዎ ምክትታልን ካብቲ ብመስናዊ ኣገባብ ዝለምዐ ፍርቂ ሄክታር ብገምጋም ካብ 15 ክሳብ 26 ኩንታል ከም ዝረኸቡ ዝጠቐሰ ኣቶ ታደሰ፣ እዚ ንዝመጽእ ዓመት ጽቡቕ ሚዛን ኮይኑ ከም ዘሎ ኣብሪሁ። ነዞም ሓረስቶት እዚኦም ካብ መንበሪ ገዝኦም፣ ወርሓዊ መቑነኖም፣ ዘርኢ ምዕዳል፣ ድኹዒ፣ ምዕዳል መሬት፣ ምክትታል፣ ማይ ምምቕራሕ፣ ኩሉ ዘድሊ ምኽሪ ነዞም ሓረስቶት እቲ 99 ካብ ሚእቲ ኣበርክቶና ነዚ ህዝቢ እዚ ምስቲ ናይዚ ቦታ ካብ ከበሳ ብምምጽኡ ኩሉ ዝግባእ ደገፋት ንዑ ኢና ክንገልግል ጸኒሕና። ብውሽጢ ዓቕሙ እቲ ዲጋ ሰሪሑ እቲ ማይ ከዚኑ ኣሎ። ብዛዕባ ናይ ጸዓት ክንብል ተኾይንና ከኣኒ ካብዚ ዘለናዮ ከርከበት ክሳብ ፎርቶ ሳዋ፣ ሳዋ ብምልኡ እዚ ከርከበት ኣፊምቦል ናይ ጸዓት ሽግር ዝበሃል 24 ሰዓት ጸዓት ኣለና። ብዛዕባ ጸዓት ጸገም ዝበሃል ነገር የለን። ብዘይካዚ 8 ሄክታር ቃንጫ ሽኮር፣ 50 ሄክታር ስርናይን 50 ሄክታር ሽጉርትን ንፈተነ ከም ዝለምዐን ውጽኢታዊ ኮይኑ ከም ዝተረኽበን ዝገለጸ ኣቶ ታደሰ፣ ኣብ 30 ሄክታር ዝተተኽለ 3000 ማንጉስን ኣብ 32 ሄክታር ዝተዘርአ ፉልን እውን ብተመሳሳሊ ዘተባብዕ ስለ ዝኾነ፣ ንዝሰፍሐን ኣድማዕን ልምዓት ተወሳኺ መሬት ኣብ ምምድማድ፣ ምንቃልን ምድላውን ከም ዝርከቡ ኣፍሊጡ። 32 ሄክታር ፉል ንፈተነ ዘሪእና ኣለና። ብጣዕሚ ጽቡቕ ደረጃ ኣበቋቑላ፣ እቲ ፉል ጽቡቕ ደረጃ ይበቁል ኣሎ። ጎኒ ጎኒ ናቱ እውን ናይ መንግስቲ ከም መደበር ፈልሲ ከባቢ 8 ሄክታር ቃንጫ ሽኮር፣ ሓደ 50 ሄክታር ትኸውን ናይ ፈተነ ስርናይ፣ እዛ ድሕሬና ዘላ 50 ሄክታር ከዓኒ ሽጉርቲ ዘሪእና። እዚአን እያ እተን ናይ መንግስቲ ማለት እዩ። ኣብ ትሕቲ ጽላል ኮርፖሬሽን ዘራእትን ጥሪትን ኤርትራ ዝነጥፍ ኣብ ሰሜናዊ ክፋል ጋሽ ባርካ ዝርከብ ፕሮጀክት ሕርሻ ከርከበት ነግሓዊ፣ ነጠብጣባውን ነጽጋውን ስርዓት መስኖ ዝጥቀም ኮይኑ፣ ኩሉ ንጥፈታቱ ብዘመናዊ ቴክኖሎጂ ዝተሰነየ እዩ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ወጻኢ ናይ ዝርከባ ጨናፍሩ ንጥፈታት ንምግምጋም፣ ንምውህሃድን ንምሕያልን ዝዓለመ ዓውደ ዘተ ኣካይዱ ኣሎ። ሃብቶም ፍረዝጊ ንዘዳለዎ ጸብጻብ ገረመስቀል ገረዝጊሄር ከቕርቦ እዩ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ መንጎ ኣብ ወጻኢ ዝርከባ ጨናፍሩ ተመክሮ ንምልውዋጥን ኣገዳስነት ኣበርክቶአን ንምብራህን ዝዓለመ ዓውደ ዘተ ብ1 ነሃሰ ኣብ ዓላ ጋዴን ዞባ ደቀምሓረ ኣካይዱ። ኣብቲ ዓውደ ዘተ ሓለፍቲ፣ ወከልትን ኣባላትን ጨናፍር ናይቲ ማሕበር ኣብ ኦክላንድ ሕቡራት መንግስታት ኣሜሪካ፣ ስቶክሆልም፣ ዮቶበርን ሽወደን ከምኡውን ሆላንድ ተረኺቦም ነይሮም። ኣቦ መንበር ማሕበር መምህር ገብረብርሃን እያሱ ኣብ ዘስምዖ ቃል፣ ዕላማ እቲ መደብ እተን ጨናፍር ንጥፈታተን ኣብ ምስልሳል ንዘጋጥመን ብድሆታትን ዘለወን ዕድላትን ብምዝርዛር፣ ንሓድሕደን ተመክሮ ዝለዋወጣሉ ባይታ ብምጥጣሕን ዝምድናታት ብምፍጣርን ውህደተን ንምድንፋዕ ምዃኑ ገሊጹ። ዕላማታት ማሕበር ንምስማር እተን ጨናፍር ንዝገብርኦ ዘለዋ ኣበርክቶ ዘመጎሰ መምህር ገብረብርሃን፣ ኣብዚ ሰናይ መደብ ክሳተፉ ድሌት ዘለዎም ዜጋታት እናሰሰኑ ይመጹ ከም ዘለዉ ጠቒሱ፣ እተን ጨናፍር ጀሚረንኦ ንዘለዋ ውፉይን ሓላፍነታውን ጻዕሪ ውዳቤአን ብምስፋሕ ክሕይልኦ ተላብዩ። ንኣብነት ኣብዚ ዓመት እዚ ብጨንፈር ሽወደን 320,000 ክሮነር፣ ካብዚ ብንኡስ ጨንፈር ስቶክሆልም 100,000 ክሮነር፣ ኦክላንድ 11,275 ዶላር። እዛ ጨንፈር እዚኣ ክሳብ ሕጂ ዳርጋ 50,000 ዝኸውን ዶላር ንመተግበር ፕሮጀክት ሰረገላ ንኡስ ዞባ መንደፈራ ናብ ሕሳብ ኣደ ማሕበር ሰዲዳ ኣላ። ዩተበሪ 8,800 ዶላር ንመተግበሪ ፕሮጀክት። ደኒማርክ ኣብ ርእሲ እቲ ቅድሚ ሕጂ ዝለኣኸቶ 9,000፣ ሕጂ 3,000 ወዘተ ናብ ሕሳብ ኣደ ማሕበር ኣታዊ ኮይኑ ኣሎ። እዚ ነቲ ዓይነታዊ ሓገዝ ዘጠቓልል ኣይኮነን። ምኽንያቱ ኣብዚ ቀረባ ግዜ ካብ ሽወደን ዋጋ 300,000 ዩሮ ዝግመት ሓንቲ ኮንተይነር ዝተፈላለዩ ንብረት ዝጸዓነት ገና ጽባሕ ድሕሪ ጽባሕ ኣብ ባጽዕ ክትኣቱ ንጽበይ ኣለና። ካብ ስቱትጋርት ኸኣ ሓደ ክልተ ኮንተይነራት ዝተፈላለዩ ንብረት ጽዒነን ክኣትዋ እውን ንጽበየን ኣለና። ተሳተፍቲ ብወገኖም ኣብ መንጎ ኣብ ደገ ዝርከባ ጨናፍራትን ኣደ ማሕበርን ዘሎ ውህደት ከምኡውን ዝተላእከ ደገፍ ኣብ ግቡእ መዓላ ምውዓሉን ምድላው ጽፉፍ ጸብጻብን ክዕቀቡ ካብ ዝግብኦም ክብርታት ምዃኖም ገሊጾም። ንሳቶም ኣስዒቦም ንዕላማታት ማሕበርን ገስጋሶምን ዝምልከት እዋናዊ ጽሑፋት ክዕደል፣ ኣብ ህሉው ኩነታት ስንኩላን ዘተኮረ ዳህሳሳዊ መጽናዕቲ ብምክያድ ቀዳምነታት ክንጸር፣ ከምኡውን ንጥዕና ዝምልከቱ ግድነታውያን ጠለባት ስንኩላን ካብ ፕሮጀክት ጥራይ ዝካየዱ ኣብ ቀጻሊ መደብ ኣትዮም ነተን ጨናፍር ክወሃቡ ዝብሉን ካልኦትን ርእይቶታት ኣቕሪቦም። ኣብቲ ኣጋጣሚ ትርሓስ ሰመረ ዝተባህለት ኣብ ከባቢ ሮተርዳም ሆላንድ እትቕመጥ ዜጋ ንኡስ ንግዳዊ ንጥፈት ብምክያድ ንዘዋህለለቶ ኣስታት 45,000 ዩሮ ኣብ መዓላ ስንኩላን ከም ዘውዓለቶ፣ ናብ ውሽጢ ሃገር ብምእታው ድማ ነቲ ዝመወለቶ ፕሮጀክትታትን ውጽኢቱን ብዕቱብ ከም እትከታተል ተገሊጹ። ሽማግለ ኣዕሩኽ መንእሰያት ንኡስ ዞባ ቁርደት ኣብቲ ንኡስ ዞባ ምስ ዝርከቡ ኣካላት መንግስትን ግንባርን ከምኡውን ምስ ዓበይቲ ዓዲ ብምውህሃድ ብ28 ሓምለ ኣብ ምምእዛን መንእሰያት ዘተኮረ ዘተ ኣካይዳ። ኣቦ ወንበርታ ሽማግለ ኣቶ ማሕሙድ መሓመድ ሳልሕ ኣብ ዘስምዖ ቃል፣ እቲ ዕላማ ንመንእሰያት ብቕቡላት ባህርያት ኣብ ምኾስኳስ ዝሕግዙ ንጥፈታት ምስልሳልን ሃገራዊ ክብርታት ምስራጽን ምዃኑ ብምጥቃስ፣ ነዚ ንምስማር ውህደት ኩለን ኣካላት ኣገዳሲ ምዃኑ ሓቢሮም። ተሳተፍቲ ብወገኖም፣ እቲ ዕማም ንኹሉ ዝምልከት ስለ ዝኾነ፣ ነታ ሽማግለ እቲ ዘድሊ ምትሕብባር ከም ዝገብሩላ ኣረጋጊጾም። ኣመሓዳሪ ከተማ ቁርደት ኣቶ ኣብርሃም ሃይለ ድማ፣ ሕቶ መንእሰይ ሕቶ ድሕነትን ቀጻልነትን ህዝብን ሃገርን ስለ ዝኾነ፣ ብወገን ምምሕዳር ዘሎ ድልውነት ኣረጋጊጾም። ኣብ ንኡስ ዞባ ጊንዳዕ ንቕሓት ኣዴታት ኣብ ጥዕና ብሓፈሻ፣ ምክንኻን ቅድምን ድሕርን ሕርሲ ድማ ብፍላይ ኣብ ምብራኽ እትነጥፍ ኮሚቴ ተመስሪታ። ካብ ቤት ጽሕፈት ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ዶክተር ዳዊት እስቲፋኖስ ኣብ ዝሃቦ መብርሂ፣ ምውሓስ ጥዕና ኣደን ህጻንን ብቐንዱ ኣብ ኣፍልጦን ንቕሓትን ኣዴታትን ሕብረተሰብን ከም ዝምርኮስ ብምጥቃስ፣ እቲ ጨንፈር ብዕቱብ ዝሰርሓሉ ምዃኑ ገሊጹ። ኣብቲ ጨንፈር ሓላፊ ጥዕና ፍርያምነት ነርስ ሙሳ ንሩሒሰን ብወገኑ፣ እታ ብኮም ተመሪጻ ዘላ ኮሚቴ ብዘይካቲ ንቕሓት ናይ ምብራኽ ንጥፈታታ፣ ምስ ወከልቲ ጥዕና ዓድታት ብምውህሃድ በብከባቢኡ ዝርከባ ነፍሰ ጾራት ኣብ ትካላት ጥዕና ንኽሓርሳ ከም እትከታተል ሓቢሮም። ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር የሕያ ድማ፣ ምርግጋጽ ድሕነት ኣደን ህጻንን ምርግጋጽ ምውሓስ ድሕነት ጥዑይ ሕብረተሰብ ምዃኑ ብምምልካት፣ እታ ኮሚቴ ተነቢርላ ንዘሎ እምነት ብውፉይ ጻዕሪ ከተስምር ተላብዮም። ዲፕሎማስያውን ወጥሪ ኣሜሪካን ሩስያን ናብ ዝለዓለ ጥርዙ ከም ዝዓረገ ተንተንቲ ህሉው ኩነታት ዓለም ሓቢሮም። እቲ ወጥሪ ኣሜሪካ ኣብ ልዕሊ ሩስያ እገዳ ከተጽንዕ ድሕሪ ምውሳና፣ ሩስያ ድማ ከም መልሰ ግብሪ ተሪር ምዃኑ ዝገለጸቶ ስጉምቲ ብምውሳዳን ከም ዝገደደ እዮም እቶም ተንተንቲ ዝገልጹ። እዚ ኣብ መንጎ ክልቲአን ሃገራት ተፈጢሩ ዘሎ ምትፍናን ንዕአን ጥራይ ዘይኮነ ንመላእ ዓለም ብኣሉታ ዝጸሉ ምዃኑ ድማ ኣረዲኦም። ባይቶ ኣሜሪካ ኣብ ልዕሊ ሩስያ ሓድሽ እገዳ ክጸንዕ ድሕሪ ምድማጹ፣ መንግስቲ ሩስያ ኣብ ሃገሩ ዘሎ ቁጽሪ ዲፕሎማሰኛታት ኣሜሪካ ብ755 ክንኪ ኣብዚ ሳልስቲ እዚ ከም ዝወሰነ ዝፍለጥ እዩ። እዚ ስጉምትታት እዚ ንወጥሪ ክልቲአን ሃገራት ድሕሪ 1986 ናብ ዝለዓለ ደረጃኡ ኣደይብዎ ኣሎ። ኪዳን ሰሜን ኣትላንቲክ ኔቶ ብ1 ነሓሰ ሰለስተ ነፈርቲ ውግእ ሩስያ ከም ዘሳጎገ ገሊጹ። እተን ነፈርቲ ኣብ ጥቓ ክሊ ኣየር ኢስቶንያ በረራ እናካየዳ ከም እተዓግታ እዮም ሰብ መዚ ኔቶ ዝገልጹ። ይኹን እምበር ሚኒስትሪ ምክልኻል ሩስያ እተን ነፈርቲ ክሊ ኣየር ናይ ዝኾነት ሃገር ከም ዘይጠሓሳ ብምጥቃስ ነቲ ዝተወስደ ስጉምቲ ኮኒንዎ ኣሎ። እተን ነፈርቲ ኣብ ከባቢ ክሊ ኣየር ዞባ ባልቲክ ልሙድ በረራ የካይዳ ምንባረን ዝገለጸ እቲ ሚኒስትሪ፣ ናይቲ ዝተወስደ ስጉምቲ መልሰ ግብሪ ክህብ ከም ዝኽእል ኣሚቱ። እቲ ስጉምቲ ኣብ መንጎ ክልቲኦም ወገናት ንዘሎ ምፍሕፋሕ ከጋድዶ ከም ዝኽእል ናይ ቀረባ ተዓዘብቲ ይሕብሩ። ብ1 ነሓሰ ኣብ ምዕራባዊ ሸነኽ ኣፍጋኒስታን ብዝተኻየደ ርእሰ ቅትለታዊ መጥቃዕቲ ብውሕዱ 29 ሰላማውያን ሰባት ተቐቲሎም። በቲ ኣብ ከተማ ሄራት ኣብ ዝርከብ መስጊድ ተኸተልቲ ሺዓ ዝተኻየደ መጥቃዕቲ፣ ህሱያት ዝርከብዎም ኣስታት 70 ቆሲሎም ስለ ዘለዉ ቁጽሪ ምዉታት ክውስኽ ከም ዝኽእል ሰብ መዚ ፖሊስ ኣሚቶም ኣለዉ። ነቲ ሓድሽ ቁጽሪ ግዳያት ደሚርካ ኣብዚ ዓመት እዚ ናይ ዝተቐትሉ በርገስ ኣፍጋናውያን ቁጽሪ ናብ 1700 ከም ዝበጽሐ ጸብጻባት ኣመልኪቶም። ናይቲ መጥቃዕቲ ሓላፍነት ዝወሰደ ኣካል ዛጊት እኳ እንተዘየለ፣ ጣሊባን ዝሃንደሶ ክኸውን ከም ዝኽእል ተኣሚቱ ኣሎ። ዝሓለፈ ቀረባ መዓልታት ግብረ ሽበራዊ ጉጅለ ዳዕሽ ኣብ ከተማ ሞሱል ኣብ ዝርከብ ኤምባሲ ዒራቕ ብዘካየዶ መጥቃዕቲ ብውሕዱ ሸውዓተ ሰባት ከም እተቐትሉ ኣይርሳዕን። ሶርያ ብምኽንያት ጽምብል መበል 72 ዓመት ምምስራት ምዱብ ሰራዊታ ብ1 ነሓሰ ወተሃደራዊ ምርኢት ኣካይዳ። ኣብዚ ኣብ ከተማ ደማስቆ ዝተኻየደ ወተሃደራዊ ምርኢት ሓያሎ ነፈርቲ ውግእ፣ ድሩዓት መኻይን፣ ታንክታትን ከበድቲ ኣጽዋርን ከም እተሳተፉ ተገሊጹ። ፕረዚደንት ሶርያ ባሻር ኣልኣሳድ ኣብ ዝለኣኾ ናይ ጽሑፍ መልእኽቲ፣ ሰራዊት ሶርያ ልኡላውነት ሃገሩ ንምርግጋጽ ንዘካይዶ ዘሎ ጻዕሪ ሞጒሱ። ኣፈኛ ሚኒስትሪ ምክልኻል ሶርያ ብወገኑ፣ ሰራዊቱ ኣንጻር ዝተፈላለዩ ሽበራውያን ኣብ ዘካይዶ ዘሎ ቃልሲ ዓበይቲ ዓወታት ይጎናጸፍ ከም ዘሎ ብምሕባር፣ ብዝሰፍሐ መልክዑ ከም ዝቕጽሎ ኣረዲኦም። ዓመታዊ ዝካየድ ጽምብል ምምስራት ሰራዊት ሶርያ ኣብታ ሃገር ኣጋጢሙ ብዘሎ ቅልውላው ካብ 2011 ከም ዘይተጸምበለ ይግለጽ። መጻኢ ምዕባለ ሃገራት ባልካን ምስ ሃገራት ምዕራብ ብዘለወን ሽርክነት ከም ዝረጋገጽ ምክትል ፕረዚደንት ኣሜሪካ ማይክ ፔንስ ሓቢሮም። እቲ ላዕለዋይ በዓል ስልጣን ነዚ ዝገለጸ ብ2 ነሓሰ ኣብ ሞንቴኔግሮ ምብጻሕ ብምፍጻም ምስ ቀዳማይ ሚኒስተር እታ ሃገር ዳስኮ ማርኮቪች ኣብ ዝተራኸበሉ ኮይኑ፣ ኣሜሪካ ነተን ሃገራት ኣብ ቁጠባ፣ ምክልኻልን ካልእ መዳያትን ክትሕግዘን ድልውቲ ከም ዘላ ኣረዲኦም። ቀዳማይ ሚኒስተር ሞንቴኔግሮ ብወገኑ፣ ሃገሩ ዝምድናኣ ምስ ኣባላት ኔቶ ብሓፈሻ፣ ምስ ኣሜሪካ ድማ ብፍላይ ንምድንፋዕ ከም እትሰርሕ ገሊጹ። ምክትል ፕረዚደንት ኣሜሪካ ምስ ሰበ ስልጣን ካልኦት ሃገራት ባልካን እውን ተመሳሳሊ ርክብ ከካይድ ከም ዝቐነየ ማዕከናት ዜና ኣቃሊሐን። ኣሜሪካ ኣብቲ ዞባ ወተሃደራዊ ህላዊኣ ንምርግጋጽ ሓገዝተን ሃገራት ኣገዳሲ ምዃኑ ተንተንቲ ይሕብሩ። ሞንቴኔግሮ ኣብ ዝሓለፈ እዋናት ዝምድናኣ ምስ ሩስያ ድሕሪ ምሕርፋፉ፣ ኣብ ዝሓለፈ ወርሒ ሰነ ብወግዒ ኣባል ኔቶ ከም ዝኾነት ጸብጻባት የረድኡ። ሰብ መዚ ማሌዥያ ናብ ካልኦት ሃገራት ኤስያ ክሰግር ከም እተወጠነ ንዝገለጽዎ ልዕሊ 1 ሚልዮን ዶላር ዝዋግኡ ስኒ ሓርማዝ ከም ዝሓዙ ገሊጾም። እቲ ካብ ሃገራት ኣፍሪቃ ከም ዝመጸ ተገሚቱ ዘሎ ስኒ ሓርማዝ ኣብ ኣህጉራዊ መዕርፎ ነፈርቲ ከተማ ኳላላምፑር እዩ ተታሒዙ። ቅድሚ ሓደ ወርሒ ብመንገዲ ማሌዥያ ዝሰገረ 7200 ኪሎ ዝምዘን ስኒ ሓርማዝ ኣብ ሆንግ ኮንግ ከም እተታሕዘ ጸብጻባት የመልክቱ። ማሌዥያ ቀንዲ መሰጋገሪት መስመር ናይቲ ካብ ሃገራት ኣፍሪቃ ናብ ኤስያ ዝሰግር ብዝሒ ዘለዎ ስኒ ሓርማዝ ምዃና እዩ ዝሕበር። ዘይሕጋዊ ንግዲ ስኒ ሓርማዝ ንቁጽሪ ሓራምዝ ኣፍሪቃ ኣብ ዝተሓተ ደረጅኡ ኣውሪድዎ ከም ዘሎ ዝፍለጥ እዩ። ኣባል ሃገራት ናይቲ ብብሪክስ ዝፍለጥ ምትእኽኻብ ንግዳዊ ዝምድነአን ንምድንፋዕ ተሰማሚዐን። ሚኒስተራት ንግዲ እተን ሃገራት ብ1ን 2ን ነሓሰ ኣብ ከተማ ሻንጋይ ቻይና ኣብ ዝተጋብእሉ፣ ነቲ ስምምዕ ክውን ንምግባር ንግዳዊ ንጥፈታተን ካብቲ ምትእኽኻብ ወጻኢ እውን ከስፍሓ ምዃነን ሓቢረን። እተን ሃገራት ብዘይካ ኣብ ንግዲ ኣብ ካልእ መዳያት እውን ክተሓጋገዛ ምዃነን ኣብቲ ርክብ ገሊጸን። ንግዳዊ ንጥፈታት ናይተን ሃገራት ዓመታዊ እናወሰኸ ይመጽእ ከም ዘሎ እዮም ጸብጻባት ዝሕብሩ። ብሪክስ ቅልጡፍ ቁጠባዊ ዕብየት ንዘርእያ ዘለዋ ብራዚል፣ ሩስያ፣ ህንዲ፣ ቻይናን ደቡብ ኣፍሪቃን ይሓቁፍ። ተጠቃምነት ወዲ ሰብ ልዕሊ እቲ ምድሪ እተቕርቦ መሰረታዊ ጠለባት ከም ዝኾነ ክኢላታት ሓቢሮም። እቲ ዘይምምጥጣን ዓመታዊ ዝረአ እኳ እንተኾነ፣ ሎሚ ዓመት ግን ኣብ መጀመርያ ወርሒ ነሓሰ ብምኽሳቱ፣ ወዲ ሰብ ነዘን ተሪፈን ዘለዋ ኣዋርሕ ናይ 2017 ብዕዳ ክሓልፈን ምዃኑ እቶም ክኢላታት ኣረዲኦም። ብመሰረት ሓበሬታ እቶም ክኢላታት፣ ወዲ ሰብ ምድሪ ልዕሊ ዝቐረበቶ ማይ፣ መግብን ጽሩይ ኣየርን ብምህላኹ፣ ብዙሕ መጠን ካርቦን ዳይኦክሳይድ ናብ ኣየር ክትፋእ ምዃኑ፣ እዚ ኸኣ ንብከላ ከም ዘቃልዕ ተፈሊጡ። እዚ ተርእዮ እዚ ክሊማዊ ለውጢ ንምምካት ንዝካየድ ዘሎ ጻዕሪ ዝዓናቕፍ ምዃኑ እዩ ዝሕበር። ወዲ ሰብ ልዕሊ 90 ሚእታዊት ጠንቂ ክሊማዊ ለውጢ ከም ዝኾነ ክጥቀስ ጸኒሑ እዩ። ክኢላታት ሞሮኮ ንመድሃኒት ከም ዘገልግል ንዝግለጽ መርዚ ዕንቅርቢት ብቐሊሉ እተዝሮ ዘበናዊት መሳርሒ ኣማዕቢሎም። እዛ ብናይ ርሕቀት መቆጻጸሪ እትከታተለላ መሳርሒት ኣብ ሓደ እዋን ካብ ኣርባዕተ ዕንቅርቢት መርዚ ክትዘቁቕ ስለ እትኽእል ዝያዳ ብልጫ ከም ዘለዋ ተቓሊሑ። ምእካብ መርዚ ዕንቅርቢት ኣቐዲሙ ብኢድ ክካየድ ምጽንሑ፣ እዚ ድማ ሓደገኛ ስለ ዝኾነ ከምቲ ዝድለ ይእከብ ከም ዘይነበረ ጸብጻባት የረድኡ። መርዚ ዕንቅርቢት ኣብ መስርሕ ምርምራት ሕማም መንሽሮ ከምኡውን መድሃኒታት ንምድላው ከም ዝጠቅም ክኢላታት ጥዕና ይገልጹ። እዚ ምህርቲ እዚ ኣብ ዕዳጋ ን1 ግራም ክሳብ 8000 ዶላር ከም ዝሽየጥ ጸብጻባት የመልክቱ። ጉጅለ ክኢላታት ምስናዕ ካሜሩን ብፕላስቲክ ዝተሰርሐ መትሓዚ ፈሳሲ ተጠቒሞም ጃልባ ክሰርሑ ብምኽኣሎም ኣቓልቦ ስሒቦም። እታ ጃልባ ኣብ ኣትላንቲካዊ ውቅያኖስ ተፈቲና ውጽኢታዊት ከም ዝኾነት ዝሓበሩ ሰናዕታ፣ ካብተን ብዕንጨይቲ ዝስርሓ ጀላቡ ብዙሕ ብልጫታት ከም ዘለዋ ኣረዲኦም። ብዙሕ ክብደት ዘይብላ ብምዃና ኣብ ማያት ብቐሊሉ ከተንሳፍፍ ከም እትኽእል ድማ ተፈሊጡ። እዚ ከምዚ ኢሉ እንከሎ፣ ምስራሕ እታ ጃልባ ኣብ ምግታእ ኣከባቢያዊ ብከላ እወታዊ ተራ ከም ዘለዎ ተገሊጹ። መንግስቲ ካሜሩን ካብ ፕላስቲካዊ ጓሓፍ ዝስዕብ ብከላ ኣከባቢ ንምግታእ ጻዕርታት ክካየድ ምእዛዙ ጸብጻባት የረድኡ።